مرت غيرو يسرح بحفشا والقاوي فلسفناي عقابي ليغاس ንጉስ ነጃሺ ተባለ ፐርስፔክቲቭ እና ዘይቤታዊ ፊሎሶፊ ሎካል ፊሎሶፊካል ፐርስፔክቲቭ ለሐዘይ እዚ አቃቤ ሌጋሲ ንጉስ ነጃሺ ይባል ንጉስ ነጃሺ አስሐባ ኢብኑ አቢጀር በተዘመኑ ዓለም ገና ዳዳ ጸልማት ዘመን አብ ዳርክ ኤጀብ ነበረቱ ለጊዜ ለተግበሮም ለራመዶም ለሰጎሞም አተሐሳስባታት ፍልስፍናታት ሕውነት ማዕርነት ስልጣኔ ናምነት ነፃነት ነተሐሳስባ ነፃነት ስልጡን ዲፕሎማሲ ዲሞክራሲ ካው እንደገና ጋሻ ተቀባልነት ፈላማይ ሙስና ልጽየፍ ሐቀኛ ፍትሃዊ ንጉስ ምንዋሩ ይፍለጥ ማለት ሶ በተዋን በተዘመን ዓለም ኣብ ጸልማት ዘመን ተወሓጡት ሁሉ አሜሪካ አውስትራሊያ ካልኦት ተንሕዚ ስልጣናት ለባህላ ሀገራት ምህላው እንኳ ኣብ ካርታ ዓለም እርግጠኛ ለተነወረሉ ጊዜ ዓድና ሓበሻዊ ንጉስ አክሱማዊ ትግራዋይ ሙስሊም ንጉስ ነጃሺ በተዘመን ለሰጎሙ ፍልስፍናታት ለአይ خمود مال خالوت تجارو لحزب عالم لعلتي غريكاوي روماوي فلسفناتات لعالم مدحن كون خيل سلطنة التحساسوا سلالخونا عالم أب سلام فتحي معرنة مكأل كنمرا الخيل فلسفنا سلالحازة زي بمعقاب عالم كتجنحن تخيل لبل فلسفنا هي للرامد زي كعقبلو لخل دغمو حدا كافتو مصنعتاوي صحفات مرمرات بسنه صحف لمغلاط لاكل التجمرو سرحتي አለው ማለት